ተጋዳላይ። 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 እቲ ርስን ጓይላ ንሰምሃር ክትከላ። ሰላም ዝኸበርኩም ሰማዕትና፣ መበል 32 ዓመት በሪ ሓርነት ዘርሓወ ስርሒት ፈንቅል ክሳብ ሎሚ ብዝተፈላለየ መሰናድኦታት ክኽበር ቀንዩ ኣሎ። ኣብዚ ካብ ዓርቢ ጀሚሩ ዝተኻየደ መሰናድኦታት እቲ ጽምብል ብዝለዓለ ክደምቕ ተገይሩ እዩ። ንሕና እውን ነቲ ኣብ ወደባዊት ከተማ ባጽዕ ክካየድ ዝቐነየን ዝቐረበን ዝተፈላለየ መደባት ብቐጥታ ፈነወ ዝተሰነየ ጸብጻባት ከነቕርብ ጸኒሕና ኣሎና። ብዘይካዚ ቅድሚ 32 ዓመት ንስለ ዝኽሪ እዛ ዕለት ኣብ ፍሉይነት ስጋለት ቀጣን ንምስጋር ዕማም ዝተዋህበ ኣሃዱ ወተሃደራዊ ስለያ ክፍለ ሰራዊት 70 ምስ ኣባላታ ማለት ተጋደልቲ መድሃኔ ደባስ፣ ብሉጽ ጠዓመን ዝገበርክዎ ዕላል ናባኻትኩም ናብ ሰማዕትና ምቕራበይ ዝፍለጥ እዩ። ኣብ ናይ ሕጂ ትሕዝቶና ድማ ኣብ ስርሒት ምእታው ስጋለት ቀጣን ዝተሳተፉ ኣባላት ኣሃዱ ወተሃደራዊ ስለያ ክፍለ ሰራዊት 70 ምስ ዝነበሩ ተጋደልቲ ተኸስተ ዘውደን ሓደ እግሩ ምስ ዝኸፈለ ተጋዳላይ ብርሃነ ለኣከ ኣባል ኣሃዱ ወተሃደራዊ ስለያ ክፍለ ሰራዊት 70 ነበር ዝገበርክዎ ዕላል ሒዘ ቀሪበ ኣለኹ። ክትከታተሉ ብኽብሪ ዕድም። ኣካልካ ነይሩ መድፍዐኛ፣ ጽቡቕ ዝንጽር ታንከኛ፣ ማሕታ ቀዲዑ ናብ ነፈርቲ፣ ኦራላት ነይረን ሰዓብቲ፣ ኦራላት ነይረን ሰዓብቲ፣ ኣየ ጉባት ጓረቲ። ኣብ ማእከል ገርጉሱ፣ ኣየ ናብ ሳሊነ፣ ግማዶ ትምንዝር፣ ብሌን ሓዊ ዓይና። ኣብቲ ከርሲ ባሕሪ፣ ባሕርያ ተወርዋሪ፣ ፈጣን ተጠቒሙ መስቀል ክብኸቲሙ። ተጋዳላይ ብርሃነ ለኣከ። ኣቤት። ሎሚ እንዘራረበሉ ወይ ከኣ ኣብ ስቱድዮ ኣትየ ዝመልኣካ ዘለኹ ብዛዕባ መበል 32 ዓመት ስርሒት ፈንቅል ንዝኽሪ ንምዝርራብ እንድዩ። እወ። እስኻ ሓደ ካብቶም ወተሃደራዊ ስለያ ክፍለ ሰራዊት 70፣ እወ። 60 ኣባላት ዳርጋ ዝኾኑ ዝነበርዋ ሓይሊ፣ ብፍላይ ከኣ ምስ ቀዳመይቲ ጋንታ ኢኻ ነርካ። ነታ ምስ ካልኣይቲ ጋንታ። ካልኣይቲ ጋንታ፣ ካልኣይቲ ጋንታ። ካልኣይቲ ጋንታ ሃይለ ወልደ ኣምላኽ ይበሃል። ሃይለ ወልደ ኣምላኽ፣ እወ። ሕጂ እስኪ ዕልና ብርሃነ፣ ዝነበረ ምድላዋት፣ ክትብገሱ እንከለኹም ዝነበረ ኩነታት፣ ደሓር ምስ ኣተኹም ኣብቲ ግጥም፣ ኣብቲ ጽዑጽዑ ተኹሲ፣ ኣብኡ ዝሰንከሉ፣ ኣብኡ ዝተሰውኡ፣ ዘጋጠመኩም ጸገማት ካብ መጀመርያ ጀሚርካ እስኪ ግለጸለይ። ኦኬ፣ መጀመርታ እቲ ክንበገስ ከለና ካብ ሽዕብ ተበጊስና፣ እቲ ኩሉ መሰናኽል ወዲና፣ ስጋብ ስጋለት ቀጣን በጺሕና፣ እቲ ክፍለ ሰራዊት ብምሉኡ ማለት እዩ። እወ። ሕጂ ኣብቲ ዕለት 15 ናብ 16 ዘውግሕ እወ። ካብ ደጎሊ ምሩኻት ነይሮምና። እቶም ምሩኻት ንሕና ሒዝናዮም ነርና። ካብ ምሩኻት ትኽ ኢሎም እቲ ናህና ሓይሊ ከባቢ ካብ 65 ናብ 70 ገጹ እዩ ዝቀራረብ። እወ። ኣብ ተወፋይነቲ ዝለዓለን ዝበርትዐን ኣሃዱ ወይ ከዓ ስለያ እዩ ነይሩ ማለት እዩ ክብል ይኽእል ኣነ። እወ። እቶም ዝለዓለ ሓለፍትና ዝነበሩ ፈላጣትን ንፉዓትን ኣብቲ ንኸዶ ቦታ ብጣዕሚ ኣገደስቲ ሰባትን ብመንገድና እቶም ተራ ይኹን ሓላፊ ይኹን ዘይፍለጠሉ ዝነበረ ግዜ እዩ። ኣብ ስጋለት ቀጣን ክንቀርብ ከለና ምስ ቀረብና እወ። ንየማነይቲ ካብታ ስጋለት ቀጣን ከምዚ ኣጉዶ ትመስል ኣኪብና መድሃነ። እወ። መድሃነ ኣኪቡ መግለጺ ሂብና። እቲ ሓይሊ ብመሰረቱ ኣጣቂዑ ከምዚ ዝመሰለ ሓጎስ የለን። ናብ መስዋእቲ ክትከይድ ከለኻሲ ሓጎስ ከምዚ ዝበለ ሓጎስ ዶ ትገብር ኢኻ? ይገርመካ እዩ። እወ። ሕጂ ቀዳመይቲ ጋንታ ናይ ወጣዓመን ትበሃል ነይራ። እወ። ወጣዓመ ኣሎ። ሕጂ ንሳቶም ቀዳሞት፣ እታ ቀዳመይቲ ጋንታ ናህና ኸዓ ናይ ሃይለ ወልደ ኣምላኽ ከዓ ብድሕራ እወ። ተሰሪዕና ንጸጋማይ ቦታ ኩሉ ኣሰላልፋ ወይ ከዓ ኣካይዳ ተሓቢርና እዩ። እወ። ተሓቢርና በታ ተሓበርናያ፣ በታ መድሃነ ደባስ ሓላፊና ዝገለጸልና ናይ ስለያ ስታፍ ስለያ እወ። ብኸማ ትኽ ኢልና ወፊርና እታ ትምልከተና ዒላማ ስጋለት ቀጣን ኣቲና ስጋብታ እኽሊ ዝነበራ ተን ታንኪን፣ ተን ታንኪ፣ ተን ሰለስተ ታንኪ ናይ 11 ወርሒ 2 ዕለት 11 ዝነበራ እወ። እቶም ብጾትና ተሰውኡ ንሰን ስጋ ኣብኣ በጺሕና ካብኣ ተወዲኡ እኽሊ ነይሩ ስጋብቲ እኽሊ በጺሕና ማለት እዩ። ንበይና ንሕና ተሓይልና ጥራይ። እቲ እኽሊ ድፋዕ እዩ ነይሩ። እኽሊ ድፋዕ ነይሩ። እወ። እቲ እኽሊ ድፋዕ ኮይኑ ድፋዕ እዩ። ንሕና እውን ኣብኡ ኣድፊዕና ማለት እዩ። ንሰን ናባና ገጸን ነይረን፣ ንሕና ኸዓ ናብኡ ገጽና ኸድና። እወ። ስጋብቲ ተጻወቕቲ ሲሲዲ ወይ ከዓ እንታይ ዝበሃላ ታንኪ ዝረገጠታ ስጋ ኣብኣ ስጋብቲ እንዳ ማርያም ይመስለኒ ዘይተጋግየ እወ። ናብኡ ተጸጊዕና። ካብኡ መጓቲ ነይርና፣ መስዋእቲ ነይርና። ስለዚ ስጋለት ቀጣን በቲኽና ኣብ መዓንጣና፣ ገሌና መዓንጣና፣ ገሌና ኸዓ ልዕሊ መዓንጣና ነይሩ ማለት እዩ። እቲ ባሕሪ። እቲ ባሕሪ። እቲ ባሕሪ። ሕጂ ሃይለ ወልደ ኣምላኽ፣ ስዉእ ሃይለ ወልደ ኣምላኽ እንታይ ኢሉ? ምስ ወጻና ወይ ከዓ ኣይትጸግዑ፣ ኣይትጸግዑ፣ ናብቲ መንደቕ፣ ናብቲ ውሕጅ ዝሓልፈሉ ሲ ኣይትጸግዑ እንታይ ኢና ንበሃል ነርና። እወ። መምርሒና ሕጂ እንታይ ዝብል ነይሩ? ብዘይካ ሓኪም ተወጊኡ ወይ ተሰዊኡ ኢልኩም ደው ከይትብሉ፣ ነዚኣ መኪትናያ ክንወጽእ ኣለና ዝብል ዕላማ ሒዝና፣ እቲ ኣሃዱ ግን ተወፋይነትን ጅግንነትን ግን እዚ ኢልካ ክትሓልፎ ወይ ከዓ እዚ ኢልካ ክትገልጾ ኣይከኣልን እዩ ነይሩ። እወ። ከመይ ዝበሰለ ፍቱን ሓይሊ፣ ሓፂን ዲኻ ክትብሎ ወላ ሓይሊ ናይ ወዲ ሰብ ክትብሎ ዘይትኽእል እወ። ሓይሊ ወይ ከዓ ኣሃዱ እዩ ነይሩና። እወ። ስለዚ ተራ ይብሉ፣ ሓላፊ ይብሉ፣ ነዚኣ ወዲእናያ። ኣብኣ ምስ በጻሕና እኽሊ ምስ ሓለፍና ብርጌድ 71 ዝበሃል ናይ በዓል ጓል መሓሪ ሓይሊ ድሕሪት መጺኦም። መጺኦም ብድሕሪት? ብድሕሪት እወ ንዓና፣ ንሕና ምስ መጓእቲ ኣሎ፣ መስዋእቲ ኣሎ። እወ። ካብኡ ምስ ምውሓድ ኣሎ ኩሉ ግዜ ኣብ ስራሕ። ሕጂ ከምዚኣ ነይራ እታ ኩነታት። ብዘይ ቃል ዓለም ግን እቲ ኣሃዱ ክድነቕ ኣለዎ። ታሪኽና ንክንገልጽ ልዕሊ ህዝባዊ ግንባር ወይ ከዓ ልዕሊ ክፍለ ሰራዊት 70 ኮይና ክንገልጽ ኢልና ዘይኮናሲ እወ። እታ ዝነበረት ህሞት እየ ዝገልጽ ዘለኹ። ምኽንያቱ ብኣካል ተሳቲፍና፣ ብኣካል ውዒልና ሓዲርና ኢና ማለት እዩ። ሙሉእ ለይቲ ሓዲርና ኢና። ብርሃነ ለኣከ፣ ኣብታ እዋን እቲኣ ምናልባት 32 ዓመት ገይሩ እንድዩ፣ ምርሳዕ ክትርስዕ ኣይትኽእልን ኢኻ። ኣብ ዓይንኻ ቅጅል ዝብሉኻ ብጾት ኣለዉ፣ ስዉኣት ኣለዉ፣ ስንኩላን ኣለዉ። ገለ ካብቲ ናቶም ጅግንነት ምገለጽካለይ ዶ? በስማት እናጠቐስካ ክሳብ እታ ትዝክሮም ማለት እየ። ካብ ዓይንኻ ዘይሃሰሱ ስዉኣት ወይ ስንኩላን ተልዮም። እወ፣ ብጣዕሚ ጽቡቕ። ብጣዕሚ የመስግነካ። ሕጂ ሓደ ወዲ ርሾን፣ ወዲ ርሾ ብቅድሚት ሳልሕ ዝበሃል መራሕ ጋንታና እዩ። ሳልሕ ዝበሃል ኣብታ ስጋለት ቀጣና ሰለስቴና፣ ካብ መንጎ ሰለስቴና ብመዓንጡ በዘቕ ኣቢላ ተኸዳ። እወ። ሕጂ ኤፍሮም ዝበሃል ሓኪም ጎበዝ እዩ፣ ይሕክሞ ገዲፍናዮ። እወ። ሓኪም ንሕና ቀጺልና። ኪዳነ ዝበሃል ከኣ ተብተብ ንብሎ ከኣ ኪዳነ ከኣ ልክዕ ክልቲኤን ኢዱ ተሃሪሙ ከኣ ኣባኻ ገዲፍናዮ። እወ። ሕጂ ብጣዕሚ እዚኦም እቲ ሳልሕ ኣብኣ ሰዊኡ። እወ። እቲ ኪዳነ ግን ክልቲኤን ኢዱ ተሃሪሙ ኣብ ናይ ወያነ ዓሰብ ተሰዊኡ። እወ። ብጣዕሚ ዘሕዝን፣ ናይ ሳልሕ ሕጂ ዘሕዝነኒ ጉዳይ ብመዓንጡሲ ዝልዝል ደም ምስ ማይ ክሕወስ ከሎሲ ናይ ብሓቂ የሕዝነካ። እወ። ሕጂ ብጣዕሚ ይሓዝን በኣ፣ ኩሉ ግዜ እውን ይዝከረኒ። እቲ ኣሃዱ ግን ኩሉ ግዜ ካብዛ ዓይነይ ወይ ከዓ ስጋብ ህይወተይ ዝኸይድ ሰበይ ናይ ብሓቂ ይዝከረኒ። እቲ ጅግንነትን እቲ ሕውነትን እቲ ፍቅሪ፣ እቲ ንስኻ ጽናሕ፣ ኣነ ክስዋእ፣ ንስኻ ብላዕ፣ ኣነ ክጸንሕ ዝብል እወ። ኩሉ ዝተፈጸመ ናይ ብሓቂ ኣብ ህይወተይ ስጋዕ ሎሚ ዘይርሳዕ ኣለኒ ማለት እዩ። ብርሃነ፣ ድሕሪ እዚ ኩሉ መሪር ኲናት፣ ድሕሪ እዚ ኩሉ ምስ ጸላኢ ኢድ ብኢድ ግጥም ምክያድ፣ ባጽዕ ሓራ ወጽያ። ናይ ብሓቂ ሽዑ ዘይተሓጎሰ የለን፣ ንስኻ እውን ካብኦም ሓደ ኢኻ። ምኽንያቱ ትውዕሎ ስለ ዝወዓልካዮ፣ ብዙሓት ብጾትካ ከኣ ስለ ዝወደቑ። ክልቲኡ ኣወዳዲርካ፣ ምስቶም ብጾትካ ዝወደቕዎን ምስቲ ሓራ ዝወጸት ባጽዕ ሓራ ወጺኣ ክበሃል ከሎ፣ እቲ ስምዒትካስ ግለጸለይ፣ ሽዑ ዝነበረ ህሞት፣ ዝነበረ ሃዋሁ ናትካ። እወ፣ ሕጂ በታ ኣነ ክሪኦ ከለኹ ብዕለት 11 ሓያል ርብርብ ተኻይድዋ፣ እንትን ሰብን ተሓዋዊሱ፣ እቲ ሜላ ብደሓር እቶም ዝለዓሉ ሓለፍትና ብድሕሪት ኮይኖም፣ ነቲ ቀዳማይ መዓልቲ ዝሃሰየና ብኸምዚ ሜላ፣ ብኸምዚ ጌርና ክንከይድ ኢና ኢሎም፣ በቲ ባሕሪ ኣቲና ምዕዋትና፣ ናይ ብሓቂ ከፊልና ኢለ ከማን ክዛረበሉ ኣይክእልን። ምኽንያቱ እቲ ዘበገሰና ዕላማ ብጭቡጥ ብምዕዋቱ ናይ ብሓቂ ሓጎሰይ ወሰን እዩ። እወ። እቲ ዝተኸፍለ መስዋእትን እቲ ዝተረፈን ኣወዳዲረ ክሪኦ ከለኹ ኸኣ ዋላ ሓንቲ ተዓዊትናሉ ስለ ዝኾንና ነቲ ዕላማ እንቋዕ ተዓወትና እምበር ምኽፋል ናይ ግድን እዩ እየ ዝብል። ሕራይ ብርሃነ ለኣከ፣ እስኻ ናጽነት ኣምጺኻ፣ እወ። እንደገና ኸኣ ኣብዚ ምውሓስ ልኡላውነት እውን ተሳቲፍካ፣ ኣብ ዓበይቲ ግጥማት ማለት እዩ፣ ምስ ጸላኢ ገጢምካ መስተንክራዊ ጅግንነት ፈጺምኩም ኢኹም። ገና መንእሰያት ኣብ ትምህርቲ፣ ኣብ ካልእ ስራሓት ዝሳተፉ ኣለዉ። እወ፣ ውረስ ተወራረስ እንድዩ። ሕጂ ብኣጋጣሚ እዛ ዝኽሪ ስርሒት ፈንቅል ንመንእሰያት ተመሓላልፎ በዚ ኣጋጣሚ እዚ እንተለካ? ሕራይ፣ ሕጂ እዚኣ ምልስ ከብለካ እየ። ኣነ ሕጂ ካብታ ንግንባር ጊንዳዕ ምሽ መጺና? እወ። ካብቶም እቶም ዝተረፍና ንግንባር ጊንዳዕ ኣብ ጸላም ተሳቲፍና፣ እቲ ሃይለ ወልደኣምላኽ ዝበልኩኻ መራሕ ጋንታና፣ እወ። ከምኡ ሰዓብትን ኣነ ኸኣ ኣብ ግንባር ጊንዳዕ ኸኣ ተቖሪጸ። እወ፣ ተቖሪጽካ። እወ፣ ሕጂ እቲ ዝሓለፈ ጽቡቕን እቲ ዝሓለፈ ህይወትን ነዚ ህዝቢ ኤርትራ፣ እቲ ጅግንነትን እቲ ቆራጽነትን ናይ ህዝቢ ኤርትራ ብምሉእ እዩ። እወ። ብኻልኣይ፣ እቲ ህዝባዊ ግንባር ከኣ ዝለዓለ ጅግንነትን ተወፋይነትን፣ ሓንቲ ንዓይ ዝስምዓኒ ህዝባዊ ግንባር ወይ ህዝቢ ኤርትራ ገይረ ምባል ባህርና ኣይኮነን። ሕጂ እውን እታ ሕቶ ቁሩብ ቅሬታ ዝስምዓኒ ንዓይ፣ እወ። ብባህሪ ህዝቢ ኤርትራን ብባህሪ ህዝባዊ ግንባርን ገይረ ትብልሲ ጽብቕቲ ኣይኮነትን ክብል ይኽእል። ሕራይ፣ ሕራይ፣ ማለሽ ኣብቲ መደምደምታ ግን እወ። ህዝቢ ኤርትራ ወይ ከኣ መንእሰይ ኤርትራ ነቲ ኣቦታቱን ኣያታቱን ተኸቲሎሞ ዝመጹ ናይ 60 70 ዓመታት ዝተቓለሰሉ ንዕኡ ኣኽቢሩ፣ ንዕኡ ሓቒፉ፣ ጸላእቱ ክሰጎሉ ጥራይ እየ ዝደሊ። ሕራይ ብርሃነ ለኣከ፣ ቀሺ ለኣከ፣ ስለቲ ዝሃብካኒ መብርሂ ብሽም ሰማዕቲ ድምጺ ሓፋሽ ኤርትራ፣ ብስም እዛ ዕለተ ዝኽሪ እዚኣ ካብ ልቢ እየ ዘመስግነካ። ክብረት ይሃበልና፣ የቐንየልና። የቐንየለይ። ኣነ እውን ብጣዕሚ ከመስግነካ ከለኹ ግን እቲ ናይ ዝሓለፈ ናይ 32 ዓመት ዘኪርካ ወይ ከኣ ዘኪሩ እቲ እንዳ ዜና ምምጽኡ ግን ናይ ብሓቂ ኣነ እውን የመስግነኩም፣ ነቶም ሓለፍትና እውን ንኹሎም የመስግኖም። ሕራይ፣ ሕራይ፣ ሕራይ ብርሂን። ሕራይ የቐንየለይ። ተጋዳላይ። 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 እቲ ርስን ጓይላ ንሰምሃር ክትከላ፣ ብመሬት ብባሕሪ መእተዊ ትሓሪ፣ ጭብጥ ንጥዋለት ድብድብ ርእሲ ምድሪ፣ ዓገት ዘይብልካ ንኹሉ ትኣሊ፣ ፈንቅል ኢሎምኻይ፣ ፈንቅል ኣባ ዳህሪ። ፈንቅል ኢሎምኻይ፣ ፈንቅል ኣባ ዳህሪ። እቲ ርስን ጓይላ ንሰምሃር ክትከላ፣ ብመሬት ብባሕሪ መእተዊ ትሓሪ፣ ጭብጥ ንጥዋለት ድቕድቕ ርእሲ ምድሪ፣ ዓጋት ዘይብልካ ንኹሉ ትኣሊ፣ ፈንቅል ኢሎምኻይ፣ ፈንቅል ኣባ ዳህሪ። ኣጅብ ደቦሊ ምስ ፎርቶ መዓስከር ኮይነን ኩቶ። ወቒዕካያ እምበር ታሽቶ ሊላይ ዘቢጥካያ እምበር ታሽቶ። ኣካልካ ነይሩ መድፍዐኛ ጽቡቕ ዝንጽር ታንከኛ። ማሕታ ቀኒዑ ናብ ነፈርቲ ኦራላት ነይረን ሰዓብቲ። ሄሎ። ሃገሬ። ሕራይ ተጋዳላይ ተኸስተ ዘውደ፣ ምስታ ወተሃደራዊ ስለያ ኮይንኩም ካብ 60 ዘይበዝሑ ኣባላት ዝነበርዋ ክፍለ ሰራዊት 70 ወተሃደራዊ ስለያ ናብ ስጋለት ቀጣን ከም ዝኣተኹም ተጋዳላይ መድሃኔ ደባስ ገሊጹለይ ነይሩ። ብድሕሪኡ እውን ምስ ብርሃነ ለኣከ ከምኡውን ብሉጽ ጠዓመ ተዘራሪበ እንድየ። ሕጂ ንስኻ ሓደ ኣብታ እዋን እቲኣ ካብቶም ዝነበርካ እሞ ንስጋለት ቀጣን ዝተበጀኹም ክሳዕ መወዳእታ ዘብጻሕኩማ ስለ ዝኾንኩም ብኣጋጣሚ እዛ ዝኽሪ ስርሒት ፈንቅል እየ ክድውለልካ ተገዲደ ዘለኹ። እሞ እስኪ ምናልባት ተኸስተ ጀምረለይ እስኪ፣ ብፍላይ ነዛ ስርሒት ክትፍጽምዋ ምስ ተነግረኩም ዓሊልኩም ኣጣቒዕኩም እቶም ኣባላትኩም ተሓጒሶም ናብ መስዋእቲ እንዳኸድካ መቸም እዚ ፍሉይ ዝኾነ ናይታ ሽዑ ኣሃዱ መለለይ ክብሪ እንድዩ። እስኪ ግለጸለይ ንድሕሪት ተመሊስካ ቅድሚ 32 ዓመት ማለት እየ። እዋእ፣ መቸም ከምዚ ዓይነት ሓተታ ወይ ድማ ድሕሪ 32 ዓመት ከምዚ ዓይነት ንስጋለት ቀጣን ዝነበረ ጭቡጥ ዝኾነ ኩነታት ንምግላጽ ወይ ተበግሶታት ምግባር ብጣዕሚ እየ ዘመስግን። እወ። ብኣጠቓላሊ ኣብ ስጋለት ቀጣን ንሕና መጀመርታ እቲ ክፍለ ሰራዊት 70 ብጀነራል ፊሊጶስ፣ ብጻይ ጀነራል ፊሊጶስ ዝምራሕ እዩ። ኣብ 60 ነርና ኢና መጺና፣ እቲ መስርሕ ከምኡ እናበለ እዩ ዝቕጽል መቸም። እወ። ሕጂ ኣብ 60 ክንከይድ ከለና ብጻይ መድሃኔ ስታፍ ናይቲ ስለያ ናይቲ 70 ሓንቲ ጋንታ ብጻይ ሃይለ ወልደ ኣምላኽን ብጻይ ሳልሕ ዓፋን ትምራሕ ኣብቲ ስርሒት መጽናዕትታት ንምግባር ተሪፎም ከም ዝነበሩ ክዝከር ይግብኦ። እወ። ምስ ክፍለ ሰራዊት 85 ኮይኖም ነቲ መጽናዕትታት እዮም ከካይዱ ጸኒሖምና። ንሕና ኸኣ ኣብ 60 ወዲእና ኢና መጺና። ብኣጠቓላሊ እቲ ስራሕ ስርሒት ፈንቅል ብዓንተብኡ እውን ቅድሚ ስጋለት ቀጣን ምብጻሕና እቲ መግለጺ ምስ ተዋህበና፣ ስርሒት ፈንቅል ክንብል ከለና ሓደ ዓቢ ስትራቴጂካዊ ቦታን ወሳኒ ብምዃኑ፣ ንኹሉ ባህታ ዝፈጠረን ጅግንነት ክስዋእ ድሉው ዝኾነሉ ሰራዊትናን እዩ ነይሩ። በዚ መገዲ እዚ ከኣኒ ስርሒታት ብጣዕሚ ጽቡቕ ዝኾነ ማዕበላዊ መገዲ እንዳኸደ ክሳብ ስጋለት ቀጣን እዩ በጺሑ። ስጋለት ቀጣን ኣብቲ መጀመርታ ቁሩብ ሓጎጽጎጽ ስለ ዝነበሮ እቲ ጉዳይ ብቐጥታ ንውሽጢ ክእቶ ኣይተኻእለን። እወ። ድሕሪ እዚ ንሕና ከም ተዋጋእቲ ስለያ ክፍለ ሰራዊት 70 ብደረጃ ሓይሊ ዝቖምና ብሰለስተ ጋንታ እዩ ኸኣ እቲ ሓይሊ። እወ። ብስታፍ ስለያ ብጻይ መድሃኔ ዝምራሕ እዩ። ከምኡ እውን ብጻይ በላይ ህንጻ እውን ምስኡ ካልኣዩ ዝነበረ እዩ። ወይም ኣብቲ እዋን እቲ ማለት እየ። እወ። ሕጂ ዕለት 11 ክሳብ ዕለት 14 ከባቢ ንሕና ኣብቲ መስርሕ ናይቲ ኲናት ስጋብ እንዳባልበዝን ዕዳጋን ዝነበሩ ምሩኻት ብብዝሒ ስለ ዝነበሩ ንዕኦም ንምሕላው ወይ ንዕኦም ንምሓዝ ሒዝናዮም ናብ ደጎሊ ከድና ነርና። ካብ ደጎሊ ዕለት 15 መልእኽቲ ብብጻይ መድሃኔ ደባስ መጺኡና፣ በቲ ስታፍ ማለት እዩ። ነዞም ምሩኻት እዚኣቶም ንሃንደሳ ረኪብኩም ብቐጥታ ባጽዕ ምጹ ኢሉና። ባጽዕ ብምሉእና ከም ዝበልካዮ ቁጽሪ እቲ ዓቕምና ኣብኡ ከባቢ እዩ። ብቐጥታ ብሲኔማ ኣይዳ ከባቢ ኢና መጺና። እወ። ኣብዚ ብጻይ መድሃኔ ጸኒሑና እቲ መደባት ንውሽጢ ባጽዕ መጥቃዕቲ ንምሸቱ ክጅመር ምዃኑ ብባሕርን መሬትን። እወ። ንሕና እውን ኣካል ናይቲ ኣብኡ ዝሳተፍ ኣሃዱ ብፍላይ ከኣ ብስጋለት ቀጣን ክንኣቱ ኢና። ስለዚ ኣብዚ የማናይ ባሕሪ ዕሙቕ ዝበለ ስለ ዝኾነ መሰረት መጽናዕቲ ጸጋማይ ባሕሪ ከኣ ስለ ዝሓይሽ ብባሕሪ ክንጅምር ኢና። ሰለስቲኡ ኣሃዱ ወይ ድማ እቲ ሓይሊ ብቐጥታ ተመራሪሑ ክኣቱ እዩ ተባሂሉ እቲ ውጥን መግለጺ ተገይሩልና። እወ። ሕጂ እዚ ንሕና ኩሉ ግዜ ከምቲ ትፈልጦ እቲ ስለያ መብዛሕትኡ ኣብ መጽናዕትታት እዩ ዝዋፈር። እወ። ከምኡ እንተኾይኑ ከዓ ንኣሽቱ ንኣሽቱ ንቑጣታት ክሕንኩሉ ዝኽእሉ ወይ ድማ ክዕንቅፉ ዝኽእሉ እዩ እንዳጥቀዐ ጸኒሑ ኣቐዲሙ ዝኸይድ ዝነበረ ስራሕና ማለት እዩ። እወ። ሕጂ ከምዚ ዓይነት ዓቢ ነገር ስትራቴጂካዊ ዝኾነ እሞ ንስጋለት ቀጣን እሞ ምስቲ ቅድሚኡ ዝነበረ ኣብኡ ኣሃዱታትና ዘጋጥመን ዝነበረ ዕንቅፋታትን መስዋእትን ንሪኦ እውን ስለ ዝነበርና ብዓብኡ ነዚ ንምፍንጣስ ወይ ድማ ብዓብኡ ንዓና ዕድል ብምሃቡ እቲ ስለያና ብጣዕሚ እዩ ብዕልልታ ተቐቢልዎ። እወ። ስለዚ ኣብዚ ክንኣቱ ከለና ንሕና ነፍሲ ወከፍ ሰብ ሓሙሽተ ቦምባ ክሕዝ፣ ጥይት ብዝሕ ዝበለ ክሕዝ መምርሒ ተዋሂቡና ተኣኪቡ ጸኒሑ። ብኸምኡ ተዓዲሉና ንመስዋእቲ እንዳኸድካ ዕልል እንዳበልካ ዝብገስ ኩሉ ግዜ ወኒ ናይቲ ሰራዊት ብምዃኑ ኣብቲ እዋን መግለጺ ከኣ ልክዕ ብኸምኡ ኢና ኩላህና ተቐቢልናዮ። ሰብ ክመለስ ወይ ክተርፍ ኢሉ ዝሓስብ ኣይነበረን። እንታይ ደኣኒ ነዚ ስጋለት ቀጣን ኣስታት 900 ሜትሮ ዘለዋ ርሕቀት ፈንጢስካ መስዋእቲ ከፊልካ ሓራ ምውጻእ ዝብል ስምዒት ስለ ዝነበረና ኩሉ ዝነበረ ንመስዋእቲ ድሉው ኮይኑ እዩ ኣትዩ ናይ ብሓቂ ክብለካ እኽእል እየ። ሕጂ እቲ መግለጺ በዚ መሰረት እዚ ምስ ተዋህበና እተን ጋንታታት ካልኣይቲ ጋንታ ብቕድሚት፣ ቀዳማይቲ ጋንታ ኣብ ማእኸል፣ ሳልሰይቲ ጋንታ ከዓ ብድሕሪት እየን ነቲ ባሕሪ ጀሚረንኦ። ሕጂ እዚ እዘን ኣቐዲመን ታንክታት ዝተቓጸላ ነይረን ኣብቲ ቅድም ኢሉ ርሕቕ ዝበለ ቦታ። እወ። እዚአን ካብዚ ተበጊስካ ኣብአን ከመይ ጌርካ ትበጽሕ እሞ ካብአን መወደቢ ጌርካ ወይ መጠርነፊ ጌርካ መወዳደቢ ነተን ሒዝናየን ዝኸድና ቡምባታት ተጠቒምካ ነቲ ዝሓጸረ ርሕቀት ከዓ ተሪፉ ስለ ዝነበረ ናብቲ ድፋዕ ነዚ ከመይ ጌርካ ትበጽሖ፣ ነቲ ድፋዕ ከመይ ጌርካ ትሰብሮ፣ ንጸላኢ ከመይ ጌርካ ካብተን ሒዝወን ዘሎ ድፋዕ ተልቅቖ እቲ ቀዳማይ ደረጃ ሓበሬታና ማለት እዩ። እወ። ሕጂ እዚ ኩሉ ግዜ ነቲ ዘጋጥመካ መስዋእቲ ይኹን መውጋእቲ ይኹን ዕንቅፋት ዝኾኑ ሰብ ምልዓል፣ ሰብ ምእላይ፣ ገለመለ ዕንቅፋታት ነቲ ጉዕዞ ምእንታን ከይተዓናቐፍዎ ከም ቀዳምነት ናይ ሃንደሳ ክፍለ ሰራዊት 70 ንዓና ዘልዕሉን ከም ሪዘርቫ ከዓ ተሓቢሩና ነይሩ። ንሕና ኩሉ ግዜ ውኡናን ስውኡናን ገዲፍካ ከመይ ጌርካ ኣብታ ቦታ ትበጽሕ እቲ መልእኽቲ ነይሩ። እወ። ብኡ መሰረት ከዓኒ ተተግቢሩ። ሕጂ ኣብዚ ስጋብታ መጨረሻ ነታ ድፋዕ ጸላኢ ከባቢ እዛ እንዳ በረድ ዘላ ወይ ድማ እዘን ሕጂ ሃወልቲ ኮይነን ታንክታት ተሰቒለናላ ዘለዋ እወ። ድልዱዕ ድፋዕ እዩ ነይሩ። ናይ ጸላኢ ብስርናይ ዝተሰርሐ እዩ። ኣብኣ ብቐጥታ በጺሖም፣ ንሕና እኳ ተወጊእና ኢና ኣብቲ መንጎ፣ ብዝኾነ ይኹን ግን ኣብኣ በጺሖም ነታ ድፋዕ ሰይሮም ምስ ወድእዋ ብድሕሪት ናይ እንዳ 71 ብርጌድ በዓል ሓይሊ ጓል መሓሪ ኣብቲ ከባቢ ሲኔማ ኣይዳ ይመስለኒ ጸኒሐን። ንሕና ኣብቲ መንገዲ ጽርግያታት ተወጊእና ከለና ብቐጥታ እዮም ሓሊፎምና። ከምኡ እውን ናይ እንዳ 10 ክንዲ ሓይሊ ምዃነን እኳ ንጹር ክስታይ የብለይን። ብዝኾነ ግን ንሰን እውን ተኸቲለን ኣትየን ነቶም ናህና ኣብታ ድፋዕ ሰይሮም ዝጸንሑ፣ ነታ ድፋዕ ተቖጻጺሮም ዝጸንሑ ንዕኦም ተረኪቦም ካብኡ ንደሓር ቀጺሎም እተን ሓይልታትና። እቶም ናህና ከዓኒ ብጻይ መድሃኔ ከኣ ዝሃቦም መምርሒ ኣብ ዘለኹማ ምስ በሎም ኣብታ ድፋዕ እዮም ደው ኢሎም። እዚኣ እያ ነይራ እታ ስርዒት። ብኣጠቓላሊ ግን ኣብዚ ከምዚ ዓይነት ነዚ ንምፍጻም ክሳብ 20 ውጉኣት ነይሮምና፣ ሰለስተ ስዉኣት ነይሮምና ብቐጥታ። ካብቲ ሓይሊ? እወ፣ ካብቲ ሓይሊ 20 ውጉኣት ነይሮም፣ ሰለስተ ስዉኣት ካብ ብቐጥታ ነይሮም። ክልተ ከዓኒ ተወጊኦም ዝኸዱ ዝተሰውኡ ነይሮምና ኣብ ሕክምና ማለት እዩ። ሕጂ ካብቶም ዝተሰውኡ ኣዛዚ ጋንታ ጎይትኦም ዮሃንስ ኮረሪ፣ ካልኣዩ ሳልሕ ዓፋ ምኽትሉ ዝነበረ፣ ገብረሂወት ገብረኪዳን ምልክት ናተይ ዝነበረ፣ መድሃኔ ዓንዶም ኣብታ ናተይ ዝነበረ፣ የማነ መኮነን ዕንድኩር ንብሎ ከዓኒ፣ እዚ እውን ኣብታ ናተይ እዩ ነይሩ። ሕጂ ኣብቲ ኣተኣታትዋና ብመሰረት ዝገለጽኩልካ ጋንታታት ተሰሪዐን እየን ነይረን ኣብቲ ባሕሪ። እወ። ሕጂ እቲ ባሕሪ ደሓን እዩ። ካብ የማናይ ባሕሪ ሲ ጸጋማይ ባሕሪ ዝሓሸ ዕምቆት ኣለዎ ተባሂሉ እዩ ተገሊጹልና። ከምኡ እዩ እውን ነይሩ። ኣብቲ ባሕሪ ግን ክትጎይ ስለ ዘይትኽእል፣ ክትቅልጥፍ ስለ ዘይትኽእል፣ ንህረም እውን ስለ ዝነበርና፣ ብፍላይ ንሕና ጋንታና ብድሕሪት ተሰሪዕና ከለና፣ መጨረሽኡ እቲ ኩነታት ምስ ረኣናዮ፣ ያላ ውጹ ኢለዮም፣ ጽርግያ ኢና ጎይና ንሕና። ኣብ ጽርግያ ጎይና፣ ትፈልጣ ትኸውን፣ ሓንቲ መእለይት ኣላ ከምዚ ናይ ሃይወይ። እወ። ኣብኣ ኣቢልና ምስ በጻሕና፣ ፍጹም ምሕላብ ምስ ከልኣና ከዓኒ፣ ናብቶም ቅድሚት ተሰሪዖም ዝነበሩ ጋንታ፣ ካልኣይቲ ጋንታ ናህና፣ ናይቲ ሓይሊ ማለት እዩ። እወ። ኣብኣ ተደሪብና፣ ናብኣ ጸዲፍና፣ ናብታ ባሕሪ ምስኣ ቀጺልና። ሕጂ እቲ ጉዕዞ ብኸምዚ እንዳኸደ ከሎ፣ እቲ ሰብ ከኣ እንዳነከየ፣ እንዳነከየ ብመውጋእቲ፣ ዝኾነ መጨረሽኡ ግን በዚ ዝብለካ ዘለኹ፣ እተን ታንክታት በጺሖም፣ ካብ ታንክታት ከኣ ተወዲቦም፣ ብጉያ ከኣ ናብታ ድፋዕ ጸላኢ ኣትዮም፣ ድፋዕ ጸላኢ ስዒሮም፣ ንሓይልታትና ኣረኪቦም ማለት እዩ። ሕራይ ተኸስተ፣ ምናልባት 32 ዓመት እዩ ገይሩ ዘሎ። መስዋእትን መውጋእትን ነይሩ። ብፍላይ እቶም ውጉኣት ክወድቁ እንከለዉ ናብቲ ባሕሪ ይወድቁ እሞኒ ተቐቢሉ ኸኣ ዳርጋ ጥይት ይፍጨው። ስለዚ ኣብታ ህሞት እቲኣ ነቶም ብጅግንነት ዝወደቑ ይኹን ወላ ንዝተወግኡ፣ ወስኻ እውን ባዕልኻ ተሃሪምካ ስለ ዝነበርካ፣ እቲ ባሕሪሲ ከም ሓደ ዕንቅፋት እዩ ነይሩ። ምናልባት ብጾትኩም ብድሕሪት ኮይኖም ጉልባብ ገብሩልኩም፣ እንደገና ኸኣ ጸላእ ኸኣ ግብረ መልሲ ይህብ ነይሩ። ንስኻትኩም ኣብ ውሽጢ ኣብ መንጎ ኢኹም ነርኩም። ስለዚ እቲ ኩነታት፣ እቲ ምረት፣ እታ እዋን እቲኣ ንድሕሪት ተመሊስካ ክትዝክራ ከለኻ ከመይ ነይሩ? እስኪ ሓጺር ስእሊ ሃበኒ። እወ፣ ሕጂ እቲ ዝጀመርናሉ ሰዓታት ኣከባቢ ሰዓት 5:30 እንድዩ ከም ዝርድኣኒ። እወ። ሓደ ጽዑቕ ደብዳብ ናህና ነይሩ፣ ብልክዕ ጽዑቕ ደብዳብ ናህና ነይሩ። ንሰን ግን ኣብቲ ገምገም ድፋዕ ገይረንኦ ስለ ዝነበረ እቲ ናተን ድፋዕ ወይ ድማ ናተን መከላኸሊ እወ። ዝያዳ ናብቲ ሕጂ ታንክታትና ዘለውኦን ኣብቲ እንዳበረድን እዩ ዝዓልብ ነይሩ። ሕጂ እቲ 5:30 ተበጊስካ እንዳጸልመተ ክኸይድ ከሎ ናይ ምሸት እዩ ነይሩ፣ ኖ? ናይ ምሸት እዩ ነይሩ። እወ። ሕጂ እቲ ዝትኮስ ሪኤን ኣይኮናን ዝትኩስኦ ነይረን፣ ብፍላይ ድሕሪ ሰዓት 6 ዝነበረሲ እወ። ከምዛ ትፈልጣ ስጋለት ቀጣን ጸባብ እያ ነይራ፣ ከምዚ ሕጂ ኮነትን ነይራ። እወ። ብሃውሪ እየን ዝሰዶ ነቲ ኣጣይቲ። ንመጸን ከም ዘለና ስለ ዝፈለጣ ብየማን ይኹን ብጸጋም ይኹን ኣብቲ ድፋዕ ዝነበራ ብሙሉእ እየን ዝሃርምኦ። ሕጂ እቲ ሰብ ሪኤን ኣይኮናን ዝሃርማ፣ ብፍላይ ምስ ጸልመተ ብቐጥታ እየን እቲ ጥይት ዝሰድኦ ነይረን። ታርጌት ከዓ ኣሲረናሉ ስለ ዝነበራ ብኸምዚ እቲ ሰብ ክወድቕ ከሎ ናይ ብሓቂ ይረኣየካ እዩ። ካብ ኣብ ጽርግያ ከማን ኣብ ጽርግያ ዝወደቐስ ናብ ባሕሪ ኢኻ ትኣልዮ። እወ። ምኽንያቱ ኣብቲ ባሕሪ እንታይ ነይሩ እቲ እዋንቲ ንዓይ ዝርድኣኒ ናይ ጀላቡ ማእሰሪ ነይሩ፣ ከምዚ ኮንክሪት ዓይነት። እወ። ሕጂ ብዝተኻእለ መጠን ናብኡ እዩ ዝጽጋዕ እቲ ሰብ እንድሕሪ ደሓን ኮይኑ እምበር ዘጸግዖ ሰብ እውን ብዙሕ ኣይነበረን። ከም ዝብለካ ዘለኹ ቅልጣፈ ንቕድሚት ጥራሕ እዩ ዝጎይ ነይሩ ሰብ። ምኽንያቱ እቲ ዘይተርፍ ዓወት ነቲ ዝድለ ዘሎ ሽቶ ንምብጻሕ ብቐጥታ እዩ ናብኡ ዝጎይ ነይሩ። ስለዚ ከምታ ኣብታ መጀመርታ ዓሊልና ብታሕጓስ ዝተቐበልናዮ እሞ ንኸምኡ ዓይነት ዕድል ተዋሂበና በቲ ክፍለ ሰራዊት ንኸምዚ ዓይነት ፍጻመ ንኽንፍጽም፣ መዕለቢ ንምግባር ድፋዕ ንምስባር እውን ዝነበረ ብልጫታት በዚ ተሓጒስና ኣብቲ ባሕሪ ይእቶ ዋላ ኣብቲ ጽርግያ ይኹን ብዝኾነ ይኹን መገዲ ጥሒስካ ምሕላፍ ጥራሕ እዩ ነይሩ። ሕጂ ክትሪኦ ከለኻ እዋ፣ ገርመካ እምበር ዶ ንሕና ኢና ኢልካ እውን ንነብስኻ ሲ ውዕሎ ከለኻ ሲ ዘገርመካ እዩ። ከምዚ ዓይነት ብጻይካ እንዳረገጽካ፣ ብጻይካ እንዳሓለፍካ፣ ከምዚ ዓይነት ፍጻሜ ክንገብርስ ናይ ብሓቂ ጅግንነት እዩ ነይሩ ኢልካ ክስታይ ትገብሮ። ስለዚ ኩሉ ኣብ ባሕሪ ትጨው ይእቶ፣ ኣብ ጽርግያ ይእቶ፣ ንኹሉ ድሉው ኮይኑ ስለ ዝኣተዎ ወይ ንኹሉ ድሉው ኮይኑ ስለ ዝኸደ ዝኾነ ነገር ኣብቲ እዋንቲ ክስታይ ኣይነበረን። ኣብታ እዋንቲኣ ናይ ጋዜጠኛ መምህር ተኸስተ ነይሩ። ተኸስተ ገረመድህን። ተኸስተ ገረመድህን። እወ። ሓጻር ሓተታ ገይሩለይ ነይሩ እዩ ንዓይ ኣብኣ። እወ። ምናልባሽ ዝክራ ድዩ ይዝክራን እምበር ሓጻር ሓተታ ገይሩለይ ነይሩ እዩ ዝተወጋእኩ ከማን። ሕጂ ዝኾነ ከምዚ እዩ ነይሩ ዝመስል ናይ ሞራልን ድሌትን ወንን ናይቲ ናህና ስለያ። ሓደ እቲ ስለያና ብልክዕ ብቕዓት ዘለዎ ሰብ እዩ ነይሩ። ብምሉኡ ኣዝዩ ሓያል ሰብ እዩ ነይሩና። ንኸምዚታት ንክገብር ከዓ ብልጫታትን ተኽእሎን ስለ ዝነበሮ ዝኾነ ነገር ኣብኡ ክስታይ ኣይነበረናን። ጽቡቕ እዩ ነይሩ ክብለካ እኽእል። ሕራይ ተኸስተ፣ ብኣጋጣሚ መበል 32 ዓመት ዝኽሪ ስርሒት ፈንቅል ኢና እዚ ቃለ መሕትት እዚ ነካይድ ዘለና። እቲ ውርሻ ሎሚ ናብቶም ዘውረስኩሞም መንእሰያት ተሰጋጊሩ። እዚ መንእሰይ ወለዶ ከዓ እቲ መሪር ኲናት ምስቲ ድሒሩ ብሕስድና ናይ ወያነ ዝተኸፍተልና ወራር ዘፍሸሉ መንእሰያት፣ ኣብ ዝተፈላለየ ቅያ ዝሰርሑ መንእሰያት ተካእቲ ኮይኖም ተረኺቦም። እዚ ኸኣ ኤርትራ ኣዝያ ዕድለኛ ከብላ ክእል እንድዩ። ሕጂ እውን መንእሰይ ዘይነጽፍ መንእሰይ ኣለዋ እዛ ሃገር እዚኣ። በዚ ኣጋጣሚ እዚ ነዞም መንእሰያትና ኣብ ትምህርቲ ዘለዉ ይኹኑ ኣብ ካልእ ካልእ ቦታታት እቲ ኣብ ምውሓስ ልኡላውነትን ኣብ ምሕላው ደባትን ተዋፊሩ ዘሎ እንካ ኣብ ቦትኡ ኣሎ እንድዩ። ነዞም ካልኦት መንእሰያት ግን በዚ ኣጋጣሚ እዚ ተመሓላልፎ መልእኽቲ እንታይ ኣሎ? እምባ፣ እንታይ መስለካ ጸጋይ ገብረመስቀል፣ እዚ ወለዶ እዚ ታሪኽ ዝሓለፈ ኣቦታትን ኣያታትን ዝወረሰ እዩ። እወ። ብልክዕ ኣነ ነዚ ወለዶ እዚ ዘገርም ነገር እንተሃልዩ፣ ዋላ ኣብዚ ወራር ወያነ ኣነ ግንባር ዓሰብ እየ ነይረ። ትፈልጦ ኢኻ፣ ካብ 71 ተመሊስና ኣብ 37 ኣብ ጻሕጻሕ ጎልጎል ኢና ተዋጊእና። መን እዩ ተዋጊኡ እንተልካ፣ እዚ መንእሰይ እዚ እዩ። እዚ ድሕሪት ወለዶ እዩ። እወ። እዚ ወለዶ እዚ ኣብ ከምዚ ዓይነት ድፋዕ ዘይብሉ፣ ኣብ ጻሕጻሕ ጎልጎል በዓል 37 እሞ ምስ ኩሉ ሙቐት ወርሒ 6 ዝነበረሉ ተጻዊሩ፣ ንጸላኢ ኣላሽ ዘበለ ግንባር ዓሰብ ይኹን ናይ ጾሮና ይኹን ዓዲ በጊዕ ይኹን ኩሉ ተኸላኺሉ ምዕራብ ይኹን ንጸላኢ ኣላሽ ኣቢሉ ኣብ ቦትኡ ዝመለሰ መንእሰይ መን እዩ እንተልካዮ፣ እዚ ወለዶ ድሕሪኡ ዝነበረ ኩነታት እዩ። ስለዚ እዚ ወለዶ እዚ ብልክዕ ውልድ ምስ በለ ወኒ ናይ ኣቦታቱን ናይ ኣያታቱን ኩሉ ነገር ከም ታሪኽ እናወረሰ ዝኸይድ ዘሎን ዝሓልፎ ዘሎን ብምዃኑ ናይ ብሓቂ ምስጋና ዝግብኦ እዩ። ሕጂ እውን ከምኡ ጌና ነዚ ዘሎ ኩነታት፣ እዚ ዘሎ መንእሰይ ከምቲ ዝሓለፈ ኩነታት ዝያዳ ብቆራጽነትን ጅግንነትን ክብድህ ወይ ድማ ምሉእ ሓራ ኤርትራ ጥራሕ ዘይኮነሲ ተሪፉና ዘሎ ናይ ዶባትናን ካልእን መፈጸምታ ንምብጻሕ ዝቃለስ ዘሎ ብምዃኑ ኣነ ኣብዚ ለበዋ ዘድልዮ ኣይኮነን። ናይ ብሓቂ ብግብሪ ዘመስክር ዘሎ ብምዃኑ ሓበን እዩ ዝስምዓኒ። ብልክዕ ከኣ ሓበን እዩ ዝገብር ዘሎ ንሱ ጅግንነት ዝፍጽም ብምህላዉ ማለት እየ። ሕራይ ተጋዳላይ ተኸስተ ዘውደ፣ እንቋዕ ነዛ ሓራ ዘውጻእካያ ወደባዊት ከተማ ባጽዕ፣ እንቋዕ ንመበል 32 ዓመት ኣብዚ ደረጃ እዚ ኣብቅዓካ። ብሽም ሰማዕቲ ድምጺ ሓፋሽ ኤርትራ ድማ ካብ ልቢ እየ ዘመስግን። ክብረት ይሃበለይ፣ የቐንየለይ። የቐንየለይ ገብረመስቀል። ተጋዳላይ። ዝኸበርኩም ሰማዕትና፣ ካብ ቅድሚ ሳልስቲ ጀሚሩ ምስ ተጋዳላይ መድሃኔ ደባስ፣ ብሉጽ ጠዓመ፣ ተኸስተ ዘውደን ብርሃነ ለኣከን ዝገበርክዎ ዕላል በዚ ተፈጺሙ ኣሎ። ንኹሎም እዞም ቅያ ዝፈጸሙ ጀጋኑ ድማ ብስምኩም ነመስግኖም። ሰላም። እቲ ርስን ጓይላ ንሰምሃር ክትከላ ብመሬት ብባሕሪ መእተዊ ትሓሪ ጭብጥ ንጥዋለት ድቕድቕ ርእሲ ምድሪ ዓገት ዘይብልካ ንኹሉ ተኣሊ ፈንቅል ኢሎሙኻይ ፈንቅል ኣባ ዳህሪ። ፈንቅል ኢሎሙኻይ ፈንቅል ኣባ ዳህሪ። እቲ ርስን ጓይላ ንሰምሃር ክትከላ ብመሬት ብባሕሪ መእተዊ ትሓሪ ጭብጥ ንጥዋለት ድቕድቕ ርእሲ ምድሪ ዓጋት ዘይብልካ ንኹሉ ተኣሊ ፈንቅል ኢሎሙኻይ ፈንቅል ኣባ ዳህሪ። ፈንቅል ኢሎሙኻይ ፈንቅል ኣባ ዳህሪ። ሓባሪ ማሕዛብ ማዕዶ ድምፂ መዳፍዕ ክብሕቶ ኣጅብ ደጎሊ ምስ ፎርቶ መዓስከር ኮይነ ንንኩቶ ወቒዕካያ እምበር ታሽቶ ዲዳይ ዘቢጥካያ እምበር ታሽቶ ኣካልካ ነይሩ መድፍዐኛ ጽቡቕ ዝንጽር ታንከኛ ማሕታ ቀዲዑ ናብ ነፈርቲ ኦራላት ነይረን ሰዓብቲ ኦራላት ነይረን ሰዓብቲ ኣየ ጉባት ተዋረድቲ ኣብ ማእከል ገርጉሱ ኣየ ናብ ሳሊና ብማዕዶ ትመጽእ ሬን ሓዊ ዓይና ኣብቲ ከርሲ ባሕሪ ባሕርያ ተወርዋሪ ፈጣን ተጠቒሙ መስመር ክብረት እዩ። እቲ ርስን ጓይላ ንሰምሃር ክትከላ ብመሬት ብባሕሪ መእተዊ ትሓሪ ጭብጥ ንጥዋለት ድቕድቕ ርእሲ ምድሪ ዓገት ዘይብልካ ንኹሉ ተኣሊ ፈንቅል ኢሎሙኻይ ፈንቅል ኣባ ዳህሪ። ፈንቅል ኢሎሙኻይ ፈንቅል ኣባ ዳህሪ። እቲ ርስን ጓይላ ንሰምሃር ክትከላ ብመሬት ብባሕሪ መእተዊ ትሓሪ ጭብጥ ንጥዋለት ድቕድቕ። ድቕድቕ ርእሲ ምድሪ፣ ዓቐት ዘይብልካ ንኹሉ ተኣሊ፣ ፈንቅል ኢሎምኻይ ፈንቅል ኣባ ዳህሪ። ፈንቅል ኢሎምኻይ ፈንቅል ኣባ ዳህሪ። ሓባሪ ማሕላ ብማዕዶ ድምፂ መዳፍዕ ክብሕቶ፣ ኣጅብ ደጎሊ ምስ ፈልጦ መዓስከራት ኮይነን ጉቶ፣ ወቒዕካያ እምበር ታሽቶ ሊላይ ዘቢጥካያ እምበር ታሽቶ። ኣካልካ ነይሩ መድፍዐኛ ጽቡቕ ዝንጽር ታንከኛ፣ ማሕታ ቀሊዑ ናብ ነፈርቲ ኦራላት ነይረን ሰዓብቲ፣ ኦራላት ነይረን ሰዓብቲ፣ ኣየ ጉባጤት ወረቲ። ኣብ ማእከል ገርገሱ ኣየ ናብ ሳሊና ብማዕዶ ትመንትል ዓይና ኣብቲ ከርሲ ባሕሪ ባሕርያ ተወርዋሪ ፈጣን ተጠቒሙ እውን መስተንክር መጺኡ። ብመሬት ታንከኛ፣ ብባሕሪ ባሕረኛ፣ ኣጋርና ኣብ ሰሊና፣ ሓደ ናህሪ ኣሳጉማ፣ ማይ ጸባ ኣብ ዕላማ፣ ፈንቅል እምበር ወይ ብስማ፣ ብመሬት ታንከኛ፣ ብባሕሪ ባሕረኛ፣ ኣጋርና ኣብ ሳሊና፣ ሓደ ናህሪ ኣሳጉማ፣ ማይ ጸባ ኣብ ዕላማ፣ ፈንቅል እምበር ወይ ብስማ፣ ብመሬት ታንከኛ፣ ብባሕሪ ባሕረኛ፣ ኣጋርና ኣብ ሰሊና፣ ሓደ ናህሪ ኣሳጉማ፣ ማይ ጸባ ኣብ ዕላማ፣ ፈንቅል እምበር ወይ ብስማ፣ ብመሬት ታንከኛ፣ ብባሕሪ ባሕረኛ፣ ኣጋርና ኣብ ሳሊና፣ ሓደ ናህሪ ኣሳጉማ፣ ማይ ጸባ ናብ ዕላማ፣ ፈንቅል እምበር ወይ ብስማ። እዋይ ብምድሪ ነይሩ ታንከኛ፣ ኣብ ማእከል ባሕሪ ባሕርያ ጅግና፣ ኣጋርና ጅግናኸ ኣሎ ብሳሊና፣ ስርሒት ፈንቅል ሰብ ኣዛሪባ፣ ስርሒት ፈንቅል ሰብ ኣዛሪባ፣ እዋይ ብመሬት።